ትግራይ ኣሰር ስልጣነ ንኣድማዕነት ሰላማት እዚ ማሕፈት ትግራይ እዩ። ኣነ ኣማኑኤል ይብራህ። ክቡራት ተኸታተልትና ከምቲ ትፈልጥዎ ኩሉ ግዜ ማሕፈት ትግራይ ቅድሚ ሕዚ ማለት እዩ ክሳዕ ሎማዓንቲ ኣብ ዝነበሩ ፕሮግራማት ዝተፈላለዩ ሰብ ሞያ እናዓደመ ማለት ዝተፈላለዩ ምሁራት ተጋሩ እናዓደመ ኣብ ታሪክ ኣብ ቁጠባ ኣብ ስነ መንግስቲ ኣብ ማሕበራዊ ጉዳያትን ኣብ ሓደ ሓደ ዛዕባታት ንፅረት ንምፍጣር ብመልክዕ ሕቶን መልስን መብርሂ እናሃበ እዩ መፅኡ ማለት እዩ ክሳዕ ሎማዓንቲ እዚ ምኳኑ ተመልከትቲ ማሕፈት ትግራይ ትፈልጥዎ ኢኹም። ሎማዓንቲ ከዓ ፍልይ ብዝበለ መልክዑ ንመጀመርያ ግዜ እዩ ዝኸውን ዘሎ። ኣነ ኣማኑኤል ይብራህ ኣብዚ ኣብ ማሕፈት ትግራይ ብቐጥታ ምስ ተመልከተይ ገፅ ንገፅ ተራኺበ ኣብ ሓደ ሓደ ወቕታዊ ዝኾኑ ዛዕባታት መብርሂ ንምሃብ እየ መፅየ ዘለኹ። ስለዚ ምክትታልኩም ይዕድም። ናብቲ እቶም ዛዕባታት ሎማዓንቲ ዝሓዝክዎም ሓደ እቲ ያው ዘለናዮ ቅነ የካቲት ከም ምዃኑ መጠን ኣብ ናይ የካቲት 11 ዝለዓሉ ክትዓት ማለት ቅኑዓት ድዮም? ብርግፅ ከምዚኦም ዝኣመሰሉ ክትዓት ዘልዕሉ ዘለዎ ኣካላት ከ ካብ ናይ ሓቂ ንትግራይ ዘለዎም ቅኑዕ ተገዳስነት ድዩስ ወይስ ንትግራይ ካብ ዘለዎም ንህዝቢ ትግራይ ካብ ዘለዎም ሓልዮት ከም ተጋሩ ኮይኖም ከም ቅኑዓት ተጋሩ ከም ህዝባውያን ተጋሩ ኮይኖም ድዮም ዘልዕልዎም ዘለዉ ወይስ ተንኮል ዝተመልኡ ምናልባት እውን ህዝቢ ትግራይ ንምብጣን እዩ ዝለዓሉ ዘለዉ ወይ ከዓ ካብ ዘይቅንዕና ድዮም ዝለዓሉ ዘለዉ ዝብል ኢና ክንርኢ ማለት እዩ ሎማዓንቲ። ስለዚ ቅድሚ ናብቲ ኩሉ ነገር ምእታውና የካቲት 11 ንህዝቢ ትግራይ እንታይ እዩ ብዝብል ንጀምር። ያው ኣብ ሚድያታት ክንገር ከሎ እዘን ዝስዕባ ሰለስተ ነገራት ምስ የካቲት ተታሒዘን ክበሃላ ንሰምዐን ኢና። ብተደጋጋሚ ይበሃላ እየን። እቲ ሓንቲ የካቲት ልደት ህወሓት እዩ ትበሃል። እቲ ካልእ የካቲት ልደት ህዝቢ ትግራይ እዩ ይበሃል እዩ። እቲ ሳልሳይ ድማ የካቲት ምጅማር ብረታዊ ቃልሲ ተባሂላ እውን ትፍለጥ እያ። ስለዚ እዚኦም ሰለስቲኦምን ካልኦትን ኣብ የካቲት 11 ይበሃሉ እሞ ነዚኦም እውን ንካልኦት ብካልእ ሰባት ከዓ ዝለዓሉ ሕቶታትን ሓዊስና ኢና ሎማዓንቲ ክንሪኢና ናብኡ ቅድሚ ምብፃሕና እዛ ዕለት የካቲት 11ስ እንታይ እያ ዝብል ርኢና ንበቅስ። ማለት ብርግፅ ትግራዋይ ኮይኑ ነዛ ዕለት እንታይ ምዃና ዘይፈልጥ ኣይህሉን ኢለ ይሓስብ። ግን ነልዕላ ሕዚ መበል 51 ዓመት ኢና ክነኽብራ ሕዚ እታ ናይ መጀመርያ የካቲት እታ ናይ መጀመርያ 11 የካቲት ኣብ 1967 ዓመተ ምህረት ዝነበረት የካቲት እያ። እዛ ኣብ 1967 ዓመተ ምህረት ዝነበረት ዕለት ፍልይቲ ተባሂላ እስካዕ ሕዚ ዘለናሉ ግዜ እናተዘከረት ትህልወሉ ዘላ ምክንያት እንታይ እዩ ዝብል ክንርኢ ከለና ኣብቲ ሽዑ እዋን ማለት ብርግፅ እቲ ቃልሲ እንትእወጅ ከሎ ደርጊ ዝበሃል ስርዓት ወይ ደርጊ ዝበሃል ናይ ኢትዮጵያ ገዛኢ እዩ ነይሩ። እቲ ቃልሲ ዝተጀመረ ግን ኣንፃር ደርጊ ዘይኮነስ ኣንፃር ሃይለ ስላሴ እውን ኣብ ዝነበረ ቅድሚ ደርጊ ምምፅኡ ነትሒዙ እዩ። እቶም ኣብ በረኻ ደደቢት 1967 ዓመተ ምህረት የካቲት ብረታዊ ቃልሲ ዝኣወጁ መናእሰይ ቅድሚ እውን ኣብ ዩኒቨርሲቲ ኮይኖም ኣንፃር ሃይለ ስላሴ ዝቃወሙ ዝነበሩ ቅድሚኦም እውን ካልኦት ተጋሩን ዘይተጋሩን ኣንፃር እቲ ስርዓት ንሱ ዝቃለሱ ዝነበሩ ኣንፃር እቲ ሃፀያዊ ናይ ሃይለ ስላሴ ስርዓት ዝቃለስሉ ዝነበሩ ኩነታት እዩ ነይሩ ማለት እዩ። ከምኡ ዓይነት ኩነት እዩ ነይሩ። ብፍሉይ ግን ኣብ መወዳእታ 1966 ኣከባቢ ግን
ሃይለ ስላሴ እናተዳኸመ መፅኡ ናይ ሃይለ ስላሴ መንግስቲ ወይ ናይ ሃፀይ ሃይለ ስላሴ መንግስቲ እናተዳኸመ መፅኡ ነዚ ብዙሓት ምክንያታት ኣለዎ እቲ ናይ ተምሃሮ ቃልሲ ካብ ዝተፈላለዩ ኣካላት ድጋፍ እናረኸበ ስለ ዝመፀ ካብቶም ወታደራት ሓዊሱ ሰራሕተኛታትን ካልኦትን እናተሓወስዎ ምምፅኡ ሓደ ካልኣይ እቲ ቃልሲ ዓለም ለኻዊ ትኩረት እውን ምስሓቡ ብፍላይ ዓለም ለኻዊ ትኩረት ንክስሕብን ሃይለ ስላሴ ድማ ደጋፊ ክስኡንን ዝገበረ ድማ እቲ ኣብ ሰሜን ኢትዮጵያ ኣብ ወሎ ኣከባቢ ኣጋጢሙ ዝነበረ ድርቂ እዩ ከም ሓደ ሃይለ ስላሴ ነቲ ዛንታ ንሱ ነቲ ናይ ድርቂ ታሪክ ወይ ነቲ ኣጋጢሙ ዝነበረ ድርቂ ክሓውእዎ እውን ይምክሩ ስለ ዝነበሩ ብኡ ምክንያት እዩ ዝነበሮም ቅቡልነት ዝነበሮም ክብሪ ሲኢኖም ማለት እዩ ስለዚ ድሕሪኡ ደርጊ መፅኡ ደርጊ ማለት ናይ ወታደራት እክብካብ እዩ እቲ ደርጊ ዝብሉ እውን ናይ ኣምሓርኛ ቃል ኮይኑ ምእካብ ምጥርናፍ እዩ ዘመልክት እቲ ጉጅለ ንሱ እቲ እካብ ንሱ እቲ መፅኡ ነቲ ዝነበረ ተቃውሞ ዓብሊሉ እቲ ናይ ሃይለ ስላሴ ስልጣን እዩ ሒዝዎ ብቐጥታ ናይ ስግግር ስልጣን ዝመስረተ ንሱ እዩ ኣብቲ ዝተመስረተሉ ዕለት ንፅባሒቱ ድማ ባሕቲ መስከረም መፅኡ ዕለት 2 መስከረም ካልእ ዝኾነ ይኹን ዓይነት ሰልፊ ዝኾነ ይኹን ተቃውሞ ድሕሪኡ ክርኢ ክሰምዕ የብለይን ኢሉ ኣዋጅ ምንጋሩ እዩ ዝፍለጥ ድሕሪኡ እውን ኣብቲ ውሽጢ ናይ ደርጊ ማለት ዘደንግፅ ክስተት ተፈጢሩ ነይሩ ደርጊ ናብቲ ስልጣን ምስ መፀ ነቲ ደርጊ ዝመርሖ ዝነበረ ጀነራል ኣማን ዓንዶም ዝበሃል ውልቀ ሰብ እዩ እቲ ጀነራል ሓዊሱ ካልኦት 60 ሰባት ኣብ ሕዳር ወርሒ ተቐቲሎም እዮም ማለት እዩ ኣብ ባዕሉ ኣብ ውሽጦም ብዝተፈጠረ ጎነፅ ነንባዕሎም ተቐንፂሎም እዮም ቅንፀላ ተኻይዱ እዩ ስለዚ ናይ ደርጊ መንነት በቲ ዝኣወጁ ኣዋጅን በቲ ድሕሪኡ ኣብ ልዕሊ ጀነራል ኣማን ዓንዶም ዝገበሮ ኩነታትን እውን ብኣውርኡ ምርኣይ ተኻኢሉ እዩ ማለት እዩ እሱ ስለ ዝነበረ ናይ ትግራይ ተቃለስቱ ናይ ትግራይ መናእሰይ እውን ከምቶም ካልኦት ኣብቲ ዘመን ንሱ ዝነበሩ ካልኦት መናእሰይ ክቃለሱ ከም ዝግባእ እቲ ስርዓት ከም ዘየንብሮም ፈሊጦም ስለዚ እቶም በተለይ ናይ ትግራይ ተቃለስቲ ድማ ማገብት ኣብ ትሕቲ ዝብል ሽም ማሕበር ብሄር ገስገስቲ ትግራይ ማሕበር ገስገስቲ ብሄር ትግራይ ወይ ከዓ ኣብ ዝብል ሽም ኮይኖም ናብ በረኻ ደደቢት ወፊሮም ኣብ በረኻ ደደቢት 11 ኮይኖም ብረታዊ ቃልሲ ከም ዝጅምሩን ኣንጻር ደርጊ ከም ዝቃለሱን ዝኣወጅሉ ዕለት እዩ የካቲት 11 ማለት ድሕሪኡ እቲ ቃልሲ የካቲት 11 ኣብ ደደቢት ብረታዊ ቃልሲ ኣንጻር ደርጊ ብዕጥቂ ዝተደገፈ ወይ ከዓ ዕጥቂ ዝተሓወሶ ዕጥቃዊ ዝኾነ ብሓይሊ ዝግበር ቃልሲ ምዃኑ ዝተኣወጀሉ ዕለት ኮይኑ ድሕሪኡ እቲ ቃልሲ ቀፂሉ እዩ ማለት እዩ ሕዚ ናብተን ዘለዕልናየን 3 ነገራት ንመለስ እሞ እዚ ዕለት እንታይ እዩ ዝብል ካብቲ ጀነራል እውን ተበጊስና ክንገልጾ ከለናስ ከምቲ እተን ተቐሚጠን ዘለዋ 3 ነጥብታት ድዩ ንኣብነት ልደት ሕወሓት ድዩ ሕዚ እቲ ቃልሲ ብርግፅ ማገብት ዝበሃሉ 11 ዝኾኑ መስረቲ ድሓር ነቲ ኣብቲ ውድብ ሕወሓት እውን ንረኽቦም ገሊኦም ዘየለዎ እውን ነይሮም ኣብቲ ውድብ ሕወሓት ብቻ ኣብቲ ሕወሓት ኮይኑ ዘሎ ሕዚ ንረኽቦም ሰባት ስለ ዝነበሩሉ ጥራይን እቲ ሕወሓት ዝበሃል ኣብቲ ማገብት ዝመስረቶ ቃልሲ ስለ ዝተወለደን እቲ ዕለት ልደት ሕወሓት ክንብሎ ዶ ንኽእል ብስሩ ናብቲ ዕለት ሱ ሕወሓት ዝበሃል ስለ ዘይነበረን ብዝተፈላለዩ ምክንያታትን ልደት ሕወሓት ክንብሎ ዶ ንኽእል ልደት ሕወሓት እንተኢልናዮ ኸ ነቲ ኣብቲ ናይቲ ዕለት ዝተኣወጀ ቃልሲ ተፀንቢሩ ዝወፈረ ሰራዊት ማለት ሙሉእ ህዝባዊ ኮይኑ እዩ ተኻይዱ ድሕርቲ 1967 ክሳብ 83 ናብ ዘሎ ግዜ ምልኣተ ህዝቢ ዘሳተፈ ኩሉ ሰብ ዝተሳተፈሉ ገዚፍ ዝኾነ ንቕናቐ ማለት ገዚፍ ዝኾነ ምንቅስቓስ ንዓቢ
ዝተረኣየሉ ቃልሲ ስለ ዝነበረ ንዕኡ ዝምንጥልዶ ኣይኮነን ጥቕልል ኣቢልካ ናይቲ ህዝቢ ናይ ቃልሲ ታሪክ ሓደ ውድብ መሃብዶ ኣይኮነን ዝብል ሕቶ ዘልዕል እዩ ብካልእ ኣንፃር ከዓ ሜሱ ልደት ህዝቢ ትግራይ ከዓ ይበሃል እዚ እውን ዓርሱ ዝኸኣለ ካልእ ኤክስትሪም ወይ ጫፍ ፀግዒ ዝሓዘ ትንተና እዩ ማለት ህዝቢ ትግራይ ኣብቲ ዕለት እሱ ጥራሕ ዝተፈጠረ ክኸውን ኣይኽእልን ወይ ኣብቲ ዕለት እሱ ተወሊዱ ኢልካ ክትሓስብ ኣይትኽእልን ህዝቢ ትግራይ ቅድሚኡ ነይሩ እዩ ቅድሚኡ ስለ ዝነበረ እውን ንቃልሲ ተበጊሱ ስለዚ ብዝኾነ ይኹን መለክዕስ እቲ ዕለት እሱ ልደት ህዝቢ እዩ ክትብል ኣይትኽእልን ኣብዚ ግን ከየልዕልናዮ ክንሓልፍ ዘይንኽእል ነጥቢ ልደት ህዝቢ ትግራይ እዩ ዝብሉ ዘለዎ ኣካላት እውን እዚ ጠፊእዎም ወይ ህዝቢ ትግራይ ሽዑ ተወሊዱ ኢሎም ደምዲሞም ከም ዘይኮነ ይገልፁ እዮም እንታይ እዮም ዝብሉ ቅድሚኡስ ከቢድ ናይ ጭቆና ስለ ዝነበረ ካብቲ ዕለት እሳ ጀሚሩ ናብ ናይ ሓርነት ታሪክ ዝተፀምበረሉ ስለ ዝኾነ ናብ ናይ ሓርነት ቃልስን ናብ ናይ ሓርነት ጉዕዞን ዝኣተወሉ ስለ ዝኾነስ ልደት እዩ ክትብሎ ትኽእል ኢኻ ኢሎም እዮም ዝካትዑ እዚ እውን ግን ህዝቢ ትግራይ ቅድሚኡ ዝገብሮም ዝነበረ ናይ ሓርነት ቃልስታት ገለታት ናብ ዜሮ ዘውርድ ስለ ዝኸውን ልክዕ ኣይኮነን እቲ ዕለት ምጅማር ብረታዊ ቃልሲ ተባሂሉ ብቻ እዩ ክዝንቶ ዘለዎ ኣንፃር ጭቆና ዝተገበረ ቃልሲ ብብረት ዝተደገፈ ቃልሲ ዝተጀመረሉ ተባሂሉ ከምታ ዘለታ እዩ ክትራኽ ዘለዎ እምበር ኣፅብ ኣቢልካ ጠቕላላይ ብዝኾነ መንገዲ ከምዚኦም ዝመስሉ ተርምታት መግለፂታት እናምፃኻ ተዘይግለፅ ፅቡቅ ይኸውን ምስ የካቲት ተታሒዙ ክንልዕሎ ንኽእል ሓደ እዚ እዩ ካልእ ግን ኣብዚ ሕዚ ሰዓት ብጣዕሚ ብዝገርም መልክዑ ነቲ ቃልሲ ዝቃወሙ ክጅመር ኣይነበሮን ክግበር ኣይነበሮን እንታይ ጥቕሚ ኣለዎ ገለ ናብ ዝብል ደረጃ ተወሪዱ ነቲ ዕለት እናኣስካ ነቲ ዕለት እናራኸስካ እስካዕ ምውዓል ተበፂሑ እዩ ዘሎ ኣነ እውን ሎማዓንቲ ከልዕሎ ዘገደደና ሓደ እውን ንሱ እዩ ማለት ብሓቂ ሎምና ዘይሕጉስ ከም ዘሎ ፍሉጥ እዩ ብዙሓት ዋጋታት እናኸፈልና ኣብ ብዙሕ ቃንዛን መከራን ከም ዘለና ዝዝንጋዕ ኣይኮነን ግን ኣብ ቃንዛ ስለ ዘለና ኣብ መከራ ስለ ዘለና ወይ ከዓ በቲ ሕዚ ዝኒኦ ኩነታት ስለ ዘይተሓጎስና ጥራይ ንናይ ትማሊ ታሪኻትና እናደምሰስና እናኸለስና ብሕማቕ እናገለፅናዮም ነቲ ፅባቐና እናበላሸናዮ እንተመፂናስ ከመይ ዝበልና ህዝቢ ኢና ክንከውን ዝብል ከዘክር እየ ዝደሊ ኣነ ኣብዚ ሎማዓንቲ ዝገብሮ ዘለኹ ወቅዕስ እሱ እየ ክሓትት ዝደሊ ማለት ናይ ጅግንነት ታሪክና እዩ ናይ ባዕልና ታሪክ እዩ ወለድና ወይ ኣኮታትና ኣሕዋትና ሓወቦታትና ኣቦታትና ዝነበሩሉ ታሪክ እዩ ናይ ባዕልና ታሪክ እዩ ናትና እዩ ብቻ ብሙሉእ ብዙሕ ትግራዋይ ዝተሳተፈሉ ቃልሲ እዩ ካብኡ ገዚፍ ዝኾነ ዓወት ርኡይ ዝኾነ ዓወት ብብዙሓት ኣካላት ዝተመዝገበ ዝተሰነደ ከም ገዚፍ ታሪክ ዝንገረሉ እውን ዛንታ ዝተፈጠረሉ እውን እዩ ብርግፅ እውን ንኻልእ እዋን እውን ኣሽሪፍካ ናብ ሕራነ ክትልውጦ ትኽእል ብዙሕ ነገር ዝተገበረሉ እዩ ማለት ኣብቲ የካቲት ዝተወልዐ ቃልሲ ተጀሚሩ እዩ ብዙሓት ሰባት ከምኒ ኣሞራ ዝኣመሰሉ ከምኒ ሓየሎም ኣርኣያ ዝኣመሰሉ ከምኒ ማርታ ዝኣመሰሉ ሰባት ዝረኸብናሉን ናቶም ታሪክ ዝሰማዕናሉን ናቶም ታሪክ እናሰማዕና ድማ ስለ ጀግንነት እናኮራዕናን እናተሓበናን ዝመፃናሉን ዕለት እዩ ስለዚ ንድሕሪት ምልስ ኢልካ ነዚ ኩሉ ሙሉእ ብሙሉእ ኣምፂኻ ናብ ዘይረውሪድካ ታይሙ እዩ ረቢሒና ናብ ዝብል ኢምንቲ ዝኾነ ደረጃ ምውራድ ብጣዕሚ ነውሪ ተገይሩ ክውሰድ እዩ ዝግባእ ትክክል ኣይኮነን ክበሃል ክኽእል ኣለዎ እየ ዝብል ካብኡ ኣብዚ ከልዕሎ ዝደልዮ ሓደ ነገር ኣሎ ብጣዕሚ ዝገርመኒ ማለት እዩ ገለገሊኦም ነቲ ኩነታት ብጣዕሚ ክንእስዎ ክደልዩ ከለው 51 ዓመታዊ ጭቆና እንዲና ዘለና ሕዝስ እኳ ደኣስ ካብ ሽዑ እንዲና ጀሚርና ምጭቋን 51 ዓመት ናይ ጭቆና ግዜ እናበሉ እናጠቐሱ ዘልዕሉ ሰባት ኣለው ሕዚ حسبوا 51 ዓመት ማለት ካብ 1967 ጀሚሩ ክሳብ ሕዚ ዘለናዮ 2018 ቆፂርካ ዘሎ ግዜ እዩ ስለዚ እቲ 17 ዓመት እቲ ብረታዊ ቃልሲ እናተኻየደሉ አንፃር ወፅዓ ወይ አንፃር ደርጊ ማለት ትክክለኛ ዕውት ዝኾነ መኸተዲ ነይሩ ገለ ዝብል ነገር እስኪ ኣብኡ ከለኹ ንኸቢለ ክሓልፍ ክምኩር ግን
እሱ ንሕደጎ ብቻ ኣብቲ 17 ዓመት ቃልሲ ብቻ ዝነበረሉ ወቅቲ እዩ ጭቆና እንተነይሩ እውን ጨቋኒ ዝነበረ ደርጊ እዩ ጭቆና እንተነይሩ እውን ጨቋኒ ዝነበረ ኣብ ኢትዮጵያ ዝነበረ ስርዓት እዩ ስለዚ ምስቲ ድሕሪኡ ዝተፈጠረ ንዕኡ ኣጥፊኡ ዝመፀ ሓይሊ ግን ደሚርካ እቲ ጭቆናስ ናቱ እዩ ምባል ንሱ እዩ እቲ 17 ዓመት ኣብ ቃልሲ ዝነበረስ ድሕሪኡ ካብቲ ቃልሲ ዝጀመረሉ ወቅቲ ኣትሒዙ እናጨቆነና መፅኡ ናብ ዝብል ከላሳይ ዝኾነ ተሓሳስባ ከይድካ ናብኡ ደረጃ በፂሕካ ንድሕሪት ተመሊስካ ነገራት ምርኻስ ማለት ነቲ ሕዚ ዝኒአናዮ ወቅቲ ኣብዚ ወቅቲ እዚ ከምዚ ምባል ብርግፅ ናብ መፍትሒ ድዩ ዝወስደናስ ናብ ዝገደደ ሕልኽላኽ እንታይ ኢና ንገብር ዘለና ከም ሰብ ማለት ብጥዕናዊ መንገዲ ዲና ንሓስብ ዘለና መፍትሒ ዲና ክነምፅእ ንደሊ ካብቲ ኣተይናዮ ዝኒአና ነገር ናብ መዋፅኦ ዲና ንኸድ ዘለና ወይስ ህልኽ ዝበሎ ዶ ፅልኢ ብቻ ዝርአየሉ ርሁብ መፃኢ ዘይእንፈተሉ ዘይሓላፍነታዊ ዝኾነ መንገዲ ኢና ንኽተል ዘለና ዝብል ሕቶ ኣልዒለ ክሓልፎ ዝደሊ ኣነ ብርግፅ ናይ ቅንዕና ናይ ጥዑይ ኣተሓሳስባ ዘለዎ ናይ ፈታዊ ዓዱ ኣተሓሳስባ ኣይመስለንን እዚ ብስሩ እውን ንደርጊ ዝወደቐሉ ቃልሲ እውን ደሚርካ እንድሕር ዳኣ ጭቆና ትብል ናይ ደርጊ ናፋቓይነት እዩ ክብሎ እየ ዝኽእል ማለት ደርግነት ኢኻ ትናፍቕ ኣለኻ ወይ ደርጊ ዝበሃል ክምለሰልካ ኢኻ ትደሊ እዚ ማለት ድማ እቲ ብከመይ ዝበለ መከራ ከመይ ዝበለ ቃልሲ ከመይ ዝበለ ናይ ህዝቢ ትግራይ ፃዕሪ ዝተወገደ ሓይልስ ክምለሰለይ እየ ዝደሊ ክመፅእ እዩ ዘለዎ ምባል ማለት እዩ እና እዚ ክንሓስበሉ እዩ ዝግባእ ከም ተጋሩ ኩላህና እንታይ ኢና ንብል ዘለና ህድእ ኢልና ክንሓስብ ክንደማመፅ እዩ ዘለና ኣነ ብወገነይ የካቲት 11 እንትኽበር ማለት ናይ ጀግንነት ታሪክ እውን ሓሰብና እቲ ፅንዓት ቶምኡ ዝነበሩ ተጋደልቲ እናዘከርና ክኸውንን ኣኽቢርና ክንዝክሮ ዘኽእል ሙሉእ ዝኾነ ኢለመንት ከም ዘለዎ ንኽነኽብሮ ዘየኽእል ምክንያት ከም ዘየለና ሓሰብኩ እየ ከውግዕ ዝደሊ እዚ እንትብል ግና ኣብ የካቲት ፈፂምና ሕቶ ክነልዕል የብልናን ማለት ከዓ ኣይኮነን ሕዚ ኣብቲ ቃልሲ ምጅማር ኣይኮናን ሕቶ ነልዕል እቲ ቃልሲ እቲ ምጅማር ሽግሙ ውላዕ እዩ እምበር ካብቲ ቀፂሉ ዝተኸየደ ነፂልና ክነልዕሎ ስለ ዘይንኽእል ካብቲ ናይ 17 ዓመት ታሪክን ድሕሪኡ ዝነበረ ነፂልና ክነልዕሎ ስለ ዘይንኽእል ብስሩን እታ ናይ መጀመርታ ዓለት ብፍሉይ ንኽብራ ዘለና ነቲ ቀፂሉ ዘሎ ጉዕዞ እናሓሰብና ስለ ዝኾነ እቲ ቀፂሉ ዘሎ ጉዕዞ ኣብቲ ዓለት እሳ ኮይና ብደንቢ ስለ ንዝክሮን ንግምግሞን ሕዚ እንታይ እዩ ተገይሩ ኣብ ምንታይ እዩ ተበፂሑ ብርግፅ ሙሉእ ዓወት ድዩ ሙሉእ ፍረ ዘፍረየ ብጣዕሚ ንሕበነሉ ዓወት ድዩ ዝብል ሕቶ ምልዓሉ ግን ዘኽፍእ ኣይኮነን እየ ዝብል ምክንያቱ እንታይ እዩ እቲ ሽዑ ዝተኻየደ ቃልሲ ኣንፃር ጭቆና መደባዊ ወፃኢ እዩ ተባሂሉ ደኣ ተተንቲኑ ይኹን እምበር ብሓፂሩ እቶም ሽዑ ዝነበሩ ፀገማት እቲ ቃንዛታት እቲ ክስተታት ግን ምስቲ ሕዚ ዝኒአናዮ ኩነታት እውን ብዙሕ ብጣዕሚ ዘመሳሰል ነገር እዩ ዘለዎ ብጣዕሚ እዮም ዝመሳሰሉ ስለዚ ህዝቢ ትግራይ ኣብቲ ወቅቲ ንሱ ግን ኣብቲ ሽዑ ዝነበረ ሰልፊ ተሰሊፉ ንባዕሉ ኣካል ናይቲ ቃልሲ ገይሩ ኣንፃር እቲ ጭቆና ክንድኡ ዝኣክል መስዋእቲ ዝኸፈለ ደጊሙ ናብ ከምኡ ዓይነት ክስተት ንኸይምለስ እዩ ነይሩ ሕዚ ነልዕሎ ዘለና ሕቶ ነቲ ናብ ከምኡ ዓይነት ንኸይምለስ ዝቃለስ ዝነበረ ህዝቢ ናይ መሪሕነት ግደ ዝዋሳእ ዝነበረ ሓይሊ ህወሓት ዝበሃል ማለት እዩ ማገብቲ ነይሩ ታሕት ኮይኑ ተጋድሎ ሓርነት ህዝቢ ትግራይ ኮይኑ ድሕሪኡ ህዝባዊ ወያነ ሓርነት ትግራይ ኢሉ ንህዝቢ ትግራይ ሓደራ ዝተሸከመሉ ንህዝቢ ትግራይ ወሓስ ክኾነካ እየ ኢሉ ቃል ዝኣተወ ውዳበ ተመሊስና መፂና ቃልካ ኣይፈፀምካን ህዝቢ ትግራይ መሊሱ ህዝቡ ናብ መከራ ኣቲሎ እዩ እንተበልናዮ ዝዕለት እዚ ግን ኣነ ብወገነይ ዘኽፍእ ኣይኮነን ክበሃል ዝግብኦ እዩ ኢለ እየ ዝሓስብ እዚ ክበሃል ከሎ ግን ንድሕሪት ምልስ ኢልካ ነቲ ቅድሚ ሕዚ ዝፈፀሙ ገድልታት ነቲ ዝነበረ ጀግንነት ምርኻስ ዘይኮነስ እቲ ጀግንነቱ
كعقب بزي مخال اتزنا استجبر قالسي اتزتجبر قدل اتزتحلفه حلافت ወይ اتزتخفله مسواዕትታት ተዓቂቡ ናብ ቅዱስ ዝኾነ ነገር ክሰግር ብዘይ ምኽዓል ኢና ክንሓትት ዘለና ማለት እዩ እዚ ክንሓተሉ ክነልዕለሉ ዝግባእ ምክንያቱ ከምቲ ዓንተ ወይ ዝበልክዎ ኣብቲ ናይ 17 ዓመት ቃልሲ ህዝቢ ትግራይ ዝኸፈሎ ነገር ዝፍለጥ እዩ ኣብቲ ናይ 17 ዓመት ጉዕዞ ማለት ካብ 1967 እስካብ 83 ናብ ዘሎ ደርጊ ብህዝቢ ትግራይ ተጸሊኡ ህዝቢ ትግራይ ብምልኣት መናእሰያት ደቁ እናወፈየ ስንቂ እናቀበለ ዕጥቂ እናሓበአ መናእስ እናነቃቅሐ ኣጆኹም እናበለ እናተባብዐ ኣብቲ ቃልሲ ተሳቲፉ ናብ ዓወት ዘውፅሖ ደርጊ ዝበሃል ነገር ደጊሙ ንዘይምርኣይ እዩ ነይሩ ደርጊ ዝበሃል ነገር ደጊሙ ንዘይምርኣይ እዩ ነይሩ ብኣንጻሩ ግን ባዕሉ ደርጊ ዋላ ይኹን ደርጊ ዝመስል ናይ ደርጊ ተግባራት ዝተሸከመ ልክዕ ከምቲ ደርጊ ዝገብሮ ዝነበረ ንህዝቢ ትግራይ ዝገብር ስርዓት ግን ዳግማይ ተወሊዱስ መስዋዕቲ ከፊልናስ ብዙሕ ነገር እናኾና ንርከበሉ ወቅቲ ስለዝኾነ ኣብ ከምዚ ዝኣመሰለ ቃንዛ ኮይና ንምንታይ ዲና ደኣባ ትማሊ ተሰዊእና ነርና ንምንታይ ኢና ደጊምና ኣብ ናይ ኩናት ዕንክሊል ንርከብ ዘለና ንምንታይ ኢና ኩሉ ግዜ ኣብ ናይ ሞት ኣብ ናይ ምስዋዕ ዕንክሊል ንኣቱ ዘለና ኢልና ምሕታትና ግን ቁኑዕ እዩ ስለዚ ኣነ ሕጂ ሕቶ ልዕለ ጥራሕ ይኮንኩን ክሓልፍ ዝረአየኒ ነገር እውን ክገልጽ እየ ኣብኡ ከለኹ ሕዝታ እዩ 1983 ሕወሓት ይወደግ ዝበሃል ምስ ቢኣዴንን ካልኦትን መስሪቱ ናብ ኢትዮጵያ ክኸይድ ከሎ ቅድሚኡ ትዝበዝሕ ኣብ ትግራይ እዩ ተኻይዱ ትዝበዝሕ ህዝቢ ትግራይ እዩ ሓሊፍዎ ትግራዋይ እዩ ከፊልዎ ካብኡ ትግራዋይ እዚ እንትገብር ከምቲ ዝበልክዎ ካብቶም 11 ሰባት እዩ ጀሚሩ حسبو أو 1967 11 سبات يوم ناي فلما نيرم أتي بعشرة حدا سبات زت فلما جن جزيف رأي زت حنجت أنا جرجن ناب كهدي يغيروه حساب نيرو اتحساب زرق خوينو أو 1967 بنشتي تزاريو أو وشت حزب تجري جن بوقيلو فريما خوينو فريو جزيفو قال سوليدو درجي زاكل جزيف سرعة مدمساس كيلو ازي زخاله فرا ازي زخاله قلصم جن حوحات نودي سوا كخد كلو تمليسو بعلو ايو ادخيمو حوحات نودي سوا مسكده يودق بحال ነገር كفطر كلو نودي سوا مسكده زول زلخو قدم نودي سوا مخادو نودي سوا نخد زوسن وغعزوتات بمولኦም حويسه ዝናገር ዘለኹ ናይ ህዝቢ ትግራይ ቃልሲ ምስ ናይ ካልኦት ህዝብታት ናይ ጨቋናይ መደብ እዩ ዝጭቁኖ ዘሎ ገዛኣይ መደብ ጥራሕ እንበር ካልእ ዓይነት ሕቶ የብሉን ኢሉ ንናይ ትግራይ ህዝቢ ትግራይ ናይ ብሄራዊ ሕቶ ብመንነቱ ዝወጽሖ ጥቃዓት ከምቲ ሕዚ በጽሕና ዘሎ ጽንታ ብመንነቱ ዝወጽሖ ጥቃዓት ይሂዱ ስለዚህ እቲ ህዝቢ ትግራይ ዝኣከቦ ቅልጽም እቲ ዝፈጠሮ ሓይሊ እቲ ዝፈጠሮ ጉልበት መሐለዊኡ ከይኸውን ኣብ ኢትዮጵያ ወሲዱ ኣሕቂቁ ህዝቢ ትግራይ ሓላዊ ኣልባ ጌርዎ እዩ እዚ ፋክት እዩ ማለት ማንም ሰብ ክካተዕሉ ዘይኽእል ህዝቢ ትግራይ ቅልጽም ፈጢሩ እዩ ሽዑ ገዚፍ ዓቕሚ ፈጢሩ እዩ ንደርጊ ዝኣክል ዝደምሰሰሉ ዓቕሚ ነይርዎ እዩ እቲ ዝነበሮ ዓቕሚ ዓቂቡ እንተዝኸውን ነይሩ ኣብዚ ሕዚ ሰዓት ኣይመጽሕን ካብ እዝን ትብል ተለኹ ንዕኡ ዓቂቡ ክቅጽል ኣለዎ ማለት ክልተ መንገድታት እዮም ነይሮም ብሓደ ገጹ ሕጋዊ ብዝኾነ መንገዲ ሰራዊት ዝዕቅበሉ መስርሕ ሃገርነት ብምውሓስ እዩ ኣብቲ እዋን ንሱ ህዝቢ ትግራይ ናይ ባዕሉ ሃገር ፈጢሩ እንተዝነብር እቲ ዝፈጠሮ ሰራዊት ናይ ሃገረ ትግራይ ሰራዊት ኮይኑ ህዝቢ ትግራይ ናይ ሓርነት ህይወቱ ኣብ ናይ ባዕሉ ዓዲ ኣብ ትግራይ ኮይኑ እዩ ተጀምሮ ነይርዎ እዚ
ኣይተገበረን ከም ሕቶ ግን ኣብቲ ውሽጢ ቃልሲ ዘልዕሉ ሰባት ነይሮም እዮም ባዕሉ ውድብ ሕወሓት እውን ክጅምር ከሎ ከምኡ ዓይነት ራእይ ከም ዝነበሮ ናይ ነፃነት ቃልሲ ተቃላሳይ ተባሂሉ ናሽናሊስት ተባሂሉ እዩ ዝፍለጥ ነይሩ ድሓር ሓቂቁ ናብ ካልእ ከም ዘንፈተ እዩ ዝፍለጥ ብካልእ መንገዲ ድማ ተናእሰ እቲ ዝተፈጠረ ፌደራሊዝም ንህዝቢ ትግራይ ኣብቲ ናይ ኢትዮጵያ ቀዲሙ ዝነበረ ኢስታብሊሽመንት ማለት ኣብታ ጎባጢት ሃፀያዊት ኢትዮጵያ ከይድካ ተለጢፍካ ዝመስል ገዚፍ ዓቅሚ ፈጢርካ እናሃለኻስ ነቲ ዝሰዓርካዮ ሓይሊ መሊስካ ከይድካ ክትንብርካ ከሉን ኣብቲ ወንበር ስለዝተቐመጥካ ጥራይ ሓራ ዝወጣኻ መሲልካ ተጋጊኻ ንባዕልኻ መከላኸልኻ ቅልፅምካ ዓቅምካ ምርካብ ምንብርካኽ ዓብይ ገበን እዩ ተፈጢሩ ኢለ እየ ዝሓስብ እሱ ዓብይ ጌጋ እዩ ተሰሪሑ ኢለ እየ ዝኣምን ሃገርነት እኳ ተዘይወሓስናስ ተናእሰ ናብ ከምኡ ዓይነት ኩነት ዘይመልሰና ቅልፅምና ዘይንስእነሉ ካልእ መስርሕ እዩ ክእለሽ ነይርዎ ተኾነ ሃገርነት ክነውሕስ እዩ ዝግበአና ነይሩ ብትወቅት ንሱ ካልእ ክህሎ ይነበሮን ተገደደ ግን ሕዚ እውን ኣብኡ ከይድካስ ምእንተ ትግራይ ምባል እዩ ክሕሰብ ነይርዎ ናይቲ ሕወሓት ናብ ኢትዮጵያ ምስ ከደ ናይ ትግራይ ገዲፉ ናይ ኢትዮጵያ ምዃን እዩ ጀሚሩ ሕሉፍ ኢትዮጵያዊ ኮይኑ ክንዲ ደርጊ ዋላ ይኹን ግን ንህዝቢ ትግራይ ብዝተፈላለየ መንገዲ ብቐጥታ ዋላ ይወድሎ ንበደል ትሕሊፉ ክወግን ተገዲዱ እዩ ስለዚ እዞም ሓደ ሰባት ንየካቲት 11 እናሓሰቡ እዚ እንዲና እሞ ኮይና ዝብሉ ዘለው ካብቲ ድሕሪኡ ዝተፈጠረ ክስተት ተወጊሶም ምዃኖም እየ ዝርዳእ እሱ ድማ ከም ኣማኒኤል ብምልኣት ወላ ይኹን ብከፊል ሼር ይገብሮ እየ ብርግፅ እውን እቲ ሕዚ እውን ኣብ ተመሳሳሊ ከይዲ ከይንኸይድ ናይ ዕሽነት ጉዕዞ እናደገምና መሊእና ንኸይንጠፍእ ብፅልኣት ዘይኮነስ ብተገዳሳይነት ብናይ ብሄራዊ ህላወን ብፍቅሪ ዓዲ ዘለዎ ዓዱ ክድሕነሉ ዝደሊ ማሕበረሰቡ ክህልወሉ ዝደሊ ቀፃልነት ብዝምነ ሓደ መንእሰይ ኣተሓሳስባ ኮይንካ ሕሉፋት ጌጋታትና ኣሚን ኢልና ተቐቢልና ዝሓሸ መፃኢና ክንእልሽ ከለና ሓቅታት ፊት ንፊት ክንገጥመሎምን ክንጋፈጦምን ከም ዘለና ንኣንፈትኩ ነዚ ዘልዕሎ ዘለኹ ማለት እዩ ካብኡ እዚ ኢለ ናብቲ ከም ካልኣይ ሎማዓንቲ ከዋግዐሉ ዝሓስክዎ መደብ እየ ክሰግር ማለት እቲ ካልኣይ ሎማዓንቲ ከዋግዐሉ ዝሓስክዎ ነገር እንታይ እዩ ያው ኣብዚ 2 መዓልቲ ብዝተፈላለየ መንገዲ ናይ ማሕፈት ተመልከቲ እውን እንተስ ኣብ ማሕበራዊ ሚድያ እንተስ ኣብ ውሽጢ ትግራይ ኣብ ኢትዮጵያ ዘለኹም ድማ ብስልክን ብካልእ መራኸቢ መንገድታትን ሰሚዕኹምዎ ትኾኑ ኢኹም ሰራዊት ኤርትራ ናብ ትግራይ ኣትዩ እናተባሃለ ይውረ ኣሎ ስኢለ ማለት ቀጥታ ናብቲ ዋና ነጥብታት ተለኹ ብዝተፈላለየ መንገድታት ከረጋግፅ ሞኪረ እየ ብዝተፈላለየ መንገድታት ሓቲተ እየ ኣነ ኣብ ዘለኹሉ ከተማ እውን ኣብ መቐለ ማለት እዩ ባዕለይ ዘለኹሉ ምንም ናብ ትግራይ ዝኣተወ ሰራዊት የለን ማለት ናይ ኤርትራ ሰራዊት ካብቲ 2015 ድሕሪ ውዕሊ ፕሪቶርያ ዘለዎ ከባቢታት ማለት ብፍሉይ ኣብ ትግራይ ኣለዎ ተባሂሉ ዝፍለጠሉ ከባቢታት ወፃኢ ናብ ካልእ ናብቲ ማእከል ትግራይ ተንቀሳቂሱ ፍሉይ ምንቅስቃስ ገይሩ ኣብ ውሽጢ ትግራይ ብፍላይ ድማ ብእኩብ ዝተረኣየሉ መንገዲ የለን ማለት ኣትዩ ኣብ ትግራይ ዝተቐመጠሉ ካምፕ ዝዓረፈሉ ባይታ ዝተንቀሳቀሰሉ ከባቢ የለን እዚ ዝበሃል ዘሎ ፈፂሙ ሕሱት እዩ እዚ ለግን ሕሱት ኢልና ደምዲምና ሰኢልና ክንዓፁ ዘይኮነስ ሎማዓንቲ ዘልዕል ኩሉ ምክንያት ኣለኒ ንምንታይ እዩ ከምኡ ዝበሃል ዘሎ ዝብል እውን ንእሽተይ ኣንፈት መሃብ ስለዘድልን ናይ ባዕለይ ማለት ግምታት ካብ ዝነበሩ ክስተታት ካብ ዝነበሩ ሓደ ነጥብታት ኣጋኒኻ እትህቦ ግምት እየ ክቐምጥ ማለት እዩ ሕዚ
ትናይ ሰራዊት ኤርትራ ኣብ ትግራይ ኣሎ ዝብል ቅድሚ እውን ምስ ካልኦት ብዙሓት ነገራት እንድዩ ዝለዓል ተቐንዲ ምስ ኤርትራ ተተሓሒዙ ዝለዓል ሓደ እና መልዕሊ ኮይኑ ብዙሕ መካታዒ ኮይኑ ዝመፀ ዛዕባ እንታይ እቲ ናይ ፅምዶ ዝበሃል ወይ ከዓ እቶም ተፃመድቲ ኢና ዝብሉ ኣካላት ህዝቢ ንህዝቢ ርክብ እዮም ዝብልዎ ምስኡ ተተሓሒዙ እናተባሃለ ምስ ዝፀንሐ ደሚርካ ክረአ ዝኽእል እዩ ሕዚ ተኻይዱ ዝበሃል ዘሎ ሕዚ ፅምዶ ብወገን መንግስቲ ኢትዮጵያ ወይ ከዓ ናይ መንግስቲ ኢትዮጵያ ዘሎ እቲ ናይ ፌደራል ሓይሊ ፅንተት ዝፈፀመልና ማለት እዩ ዘሎ እስካብ ሕዚ ንፅምዶ ከልዕሎ ከሎ ኣብ መንጎ ውድብ ሕወሓት ወይ ከዓ እቲ ሰራዊት ትግራይ ኣብ መንጎ ናይ ኤርትራ ሰራዊትን ናይ ኤርትራ መንግስትን ዝተገበረ ጥምረት እዩ ዝተገበረ ዝርርብ እዩ ኢሎም እዮም ዘልዕልዎ እዚ ፅምዶ እዚ ድማ ዕላምኡ ሕዚ ብወገን መንግስቲ ፌደራል ክኾን ከሎ ኣንፃረይ ዝግበር እዩ ንዓይ ንምውጋእ ወይ ወታደራዊ ስጉምቲ ንምውሳድ ዝግበር እዩ ኣንፃር መንግስትነተይ ዝተለዓለ እዩ ዝብል ክሲ እዩ ዘልዕለሉ ብወገን ብዙሓት ተጋሩ ክለዓል ከሎ ከዓ ምስ ፀላኢና ማለት መንግስቲ ኤርትራ እውን ልክዕ ከም መንግስቲ ኢትዮጵያ ኣብቲ ናይ ዝነበረ ናይ ፅንታ ኩናት ተሳቲፉ ካብቲ ናይ ኢትዮጵያ ዝገበረትና ብምንም ዘይነኣኣስ በደል በዲሉና ስለዝኾነ ብዙሓት ነገራት በፂሖሙና ስለዝኾኑ እሱ ምክንያት እናተጠቐሰ ምስቲ በዳሊና ምስቲ ፀላኢና ኮንኩም ክተውቅዑና ኢኹም ናብ ትግራይ መከራ ክተምፁላ ናብ ትግራይ መዓት ክተምፁላ ኢኹም እናተባሃለ ምስቲ ዝለዓል ዝነበረ እዩ ተሓዊሱ እቲ ናይ ሰራዊት ኤርትራ ኣትዮም ዝበሃል ዘሎ ኣብ ልዕሊ ህዝቢ ትግራይ ፍርሒ ፈጢሩ ጭንቀት ፈጢሩ ዘሎ ማለት እዩ ሶ ኩናት ክመፅእ እዩ ምስ ዝብል ኩነታት እውን እዩ ተተሓሒዙ ዝለዓል ዘሎ ምስ ኩናት ምልዓል እዩ ተተሓሒዙ ዝለዓል ዘሎ እዚ ኣነ ብዝርዝር ናብቲ ናይ ኩናት ክለዓል ድዩ ገለ ድዩ ዝብል ኣይኮንኩን ክኣቱ ደልየ ከልዕሎ ዝደለኹ ነገር እንታይ እዩ እቲ ፅምዶ ብኣሉታ ይለዓል ከም ዝነበረን ብፍላይ ብናይቲ ብፌደራል ሓይሊ ዘሎ ናይ ኩናት ርክብ ምዃኑ እናተገለፀ ዝነበረን ኮይኑ ሕዚ መንግስቲ ፌደራል ከልዕሎ ከሎ ምስ ውዕል ፕሪቶርያ እናተሓሓዘ ካብቲ ዝገበርናዮ ስምምዕ ወፃኢ እዩ ንልኡላዊ ስልጣነይ ዝዳፋእ እዩ እናበለ ብትሕሰት መልክዕ ከሲሱ ናፍቲ 2013 ገለ ዝነበረ ኩነታት ናፍቲ ኩናት ንምምላስ እዩ ከም ምክንያት ዝጥቀመሉ ዘሎ ስለዚ ሕዚ እውን ሰራዊት ኤርትራ ኣትዩ እዩ ዝበሃል ዘሎስ ህዝቢ ትግራይ ንምውቃዕ ወይ ማለት ናብ ትግራይ ንምዝማት ዘሎ ድሌት ዘርኢ እዩ ማለት እዩ ብቐንዱ ግን ኣብዚ ዕሪኻ በተለይ ዕሚውካ ክረአ ከሎ እንታይ እዩ ኣነ ዝርአየኒ ሰራዊት ኤርትራ ኣብ ከተማታት ትግራይ ተራእዩ ኣሎ ማለት ናይ ኢትዮ ኤርትራ ድንበር ውሕስ ኣይኮነን ዘሎ ወይ ከዓ ኣብ ኢትዮ ኤርትራ ድንበር ዘሎ ሰራዊት ናይ ትግራይ ሰራዊት ወይ ከዓ TDF እዩ ዘሎ TDF እዩ ድንበር ዝሕሉ ዘሎና TDF ድንበር ሕሊፉ ሂቡ እዩ ዝብል መልእኽቲ እዩ ዝመሓላለፍ ዘሎ ማለት እዩ ማለት እቲ ድንበር ብኣግባቡ ኣይሕልን ዘሎ ምስ ኤርትራ ሓቢሩ ብምስርሑ ምክንያት ሰራዊት ኤርትራ ኣብ ውሽጢ ናይ ኢትዮጵያ ግዝኣት ኣትዩ ደስቲኡ ክገብር ይግበረሎ እዩ ዝብል ዛንታ ንምፍጣር እዩ ዝኽየድ ዘሎ ድሕሪኡ እንታይ ከም ዝመፅእ ፍሉጥ እዩ ሰራዊት ትግራይ ድንበር ክሕሉ ስለዘይከኣለ ናይ ባዕለይ ድንበር ባዕለይ እየ ዝሕሉ ናብ ትግራይ ክኣቱ እየ ሰራዊተይ ክእቱ እየ ወሰነይ ከኽብር እየ ዝብል እዩ ክኸውን ድሕሪኡ እንታይ ክኸውን ይኽእል ማለት ንኣኻትኩም ምንጋር ዘድሊ ኣይመስለንን እቲ ብሚድያ ደጋጊምና ንሰምዖ ኩናት ኢትዮ ኤርትራ ዘቀላጥፍ ክኸውን ይኽእል ሰራዊት ኢትዮጵያ ኣብ ትግራይ እንተደኣ ኣትዩስ ትግራይ እያ እታ ዓውደ ኩናት ትኾን ዘላና እቲ ዝናዛሕ ዘሎ ነገር እውን ብኣውሩ ዝሮ ዝሮ ንዕኡ ዝፅውዕ እዩ ሕዚ ኣብዚ ኣነ ኣስሚረሉ ክሓልፍ ዝደሊ ሓደ ነጥቢ ኣሎ ኣካል ኢትዮጵያ ክሳዕ ዝኾንና ኢትዮጵያውያን ክሳዕ ዝኾንና ውዕል ፕሪቶርያ ከም ዝገልጾ ፅንታ ወላ እናፈፀመልና ትሕጊ ዝብሎ እንድሕር ደኣ ነውግዕ ተሃሊና
መንግስቲ ኢትዮጵያ ዶቡ ክሕሉ ውዕሊ ፕሪቶርያ እውን ይጠቅሶ እዩ ኣብቲ ዓንቀጽ 8 ይመስለኒ ዓለም ለኻዊ ወሰናት ባዕሉ መንግስቲ ኢትዮጵያ ከኽብሮም ገለ ዝብል ይጠቅስ እዩ ብርግጽ ንዕኡ ብሕጋዊ መንገዲ ምቃወም ከም ዘይንኽእል ይኣምን ግን ኣብዚ ንተጋሩ ንብዙሓት ማለት ቅንዕና ብዘለዎ መንገዲ እንድሕር ደኣ ዝካትዑ ተኮይኖም ከልዕለሎም ዝደልታ እዩ ኢትዮጵያ ናይ ሓቂ ናይ ልኡላዊነት ሕቶ ዘገድሳን ዘተሓሳስባን እንተኮይኑ ሰራዊት ኤርትራ ኣትዩ ዝበሃል ዘሎ ናብ ትግራይ እዩ ሓቂ ዶ ሰራዊት ኤርትራ ናብ ትግራይ ኣትዩ እዩ በደል ክፍጽምና ምእንተ ውሕስና ህዝቢ ትግራይ እዩ ኢትዮጵያ መጽያ ወይ ማእኸላይ መንግስቲ መጽዩ ናይ ህዝቢ ትግራይ ወሓስ ክኾን እየ ህዝበይ ከይንከህኒ ኢሉ እዩ ክከላኸል ማለት እዩ ኣብ ወሰን መጽዩ ዝሕሉ ዘሎ ወሰኑ ከኽብር ዘለዎ ቀዳማይ ታርጌት ዝግበር ኣብ ትግራይ እንተዳ ኣቲስ ቀዳማይ ታርጌት ዝግበር ትግራይ ድሕሪ እዩ ናፍቶም ካልኦት ወሰናት ማለት ዓፋር ድዩ ኣምሓራ ድዩ ክኸይድ ዝኽእል ኣብ ውሽጢ ህዝቢ ትግራይ እዩ ክብደል ዝኽእል ቀዳማይ በቲ ወሰን ተኸፊቱ ዘሎ ናይ ሓቂ ተኮይኑ እኳ ተኮይኑስ ተበዳላይ ዝኸውን ትግራዋይ እዩ ማለት እዩ ናይ ኤርትራ ሰራዊት ኣትዩ ኣብ ትግራይ እዩ በደል ከብጽሕ ዝኽእል ስለዚ እቲ ወሰነይ ከኽብር እየ ኢሉ ዝመጽእ ሓይሊ ከዓ ንትግራይ ንምክልኻል ክመጽእ ማለት እዩ እዚ እዩ ክኸውን ድሕር ትክኾን ዝግብኦን ትልክዕን ነውግዕ ተሃሊና ምክንያቱ ልክዕ ትብሕጊ ዝተጻሓፈ እዩ ልክዕ ኢልና ኢና ንውገስ ዘለና እሱ መሰል ይህቦ እዩ ንመንግስቲ ኢትዮጵያ ተይልናስ እቲ ዝህቦ መሰል ከዓ ዘገድዶ ነገር ኣለዎ ኢና ንብል ኣለና እቲ ዘገድዶ ነገር ውሕስና ዜጋታቱ ምኽባር እዩ ኢና ንብል ስለዚ መንግስቲ ኢትዮጵያ ብዛዕባ ውሕስና ዜጋታቱ ዝጭነቕ መንግስቲ እንተኮይኑ ድማ መርአይታት ክህልውና ክኽእሉ ኣለዎም ሕዚ እቲ ዘፀነተና ነቲ ካልእ ንሞድሓን ንግደፎ እስካ ሕዚ ብዝተፈላለዩ መንገዲ ንተጋሩ ሓልዮት ከም ዘይብሉ ብተግባር እናርኤና ዘሎ ስርዓት ኣይኮነን ድዩ ብንእሱ ተመዛበልትና ናብ መረበቶም ከይምለሱ ምክልካሉ ባዕሉ ከይምለሱ ምግባሩ ካልእ ኮሽቴላ ዝኾነት ምልክታት እናምጽአ እቶም መሰላትና ዝኾኑ ነገራት ሰርቪሳት ማለት ኣብ ካልእ ባይዞይ ኣብ ክልል ኣምሓራ ንኣብነት ምስ ፋኖ ብዙሕ ግዜ ውግእ የካይድ እዩ መንግስቲ ፌደራል ባይዞይ ኖርማል ዘይኮኑ ነገራት ኖርማል ጌርና ማለት ከም ቀለልቲ ከም ቅቡል ጌርና ንሪኤሉ መንገዲ ብጣዕሚ ጌጋ እዩ መንግስቲ ፌደራል ምሳና ዘለዎ ርክብ እንታይ ይመስል ናይ ሓቂ ምስ ውድብ ጥራይ ድዩ ይጽልኡ ፖለቲካዊ ድዩ ዝብል ደጋጊምና ክንፈትሾ እዩ ዝግባእ ሰርቪስ ኣብ ካልእ ቦታ ኣቋሪጹ ኣይፈልጥን ከምቲ ንዓና ብቐዳማይ ናይ ኤር ትራንስፖርት ዘቋረፀልና ንእሽተይ ኩናት ነይራ ተባሂላ ናይ ኤር ግልጋሎት ዘቋረፀልና ከምኡ ኣቋሪጹ ኣይፈልጥን ኣብ ኦሮሞ ኣብ ገለ ዝካየዱ ነገራት መሊኡ ከምቲ ንዓና ዕፅዋት ዝፈጸመና ኣይዓጹን ካልእ ናይ ፋይናንሳዊ ምድኻም ከብጽሐና ማለት ኢኮኖሚካሊ ብጣዕሚ ክንዳኸም ናብ ኮነ ተባሂሉ ገንዘብና ኣብ ባንክ ዘሎ ከይንጥቀም እናተገበርና ኢና ዘለና እዚኦም ኩሎም እናገበረ ካብኡ እቲ ናይ ተመዛበልቲ ዘይምምላስ ከዓ ብኣውርኡ ብገዚፉ ማለት እዩ እዚ ኣብኡ እውን ብዙሓት ሰባት ኣነ ኣብ ማሕበራዊ ሚድያ ነው ገለን ይዕዘብ እየ ሕወሓት እዩ ከልኪልዎም ገለ ይብሉ እዮም እዚ ጽኢልካ ብጣዕሚ ናይ ዘይምሕሳብ ውጽኢት እንተዘይኮይኑ ብትክክል ዝሓስብ ሰብ ማለት ተመዛበልትና ናቦትኦም ከይምለሱስ ሕወሓት ይከልኪልዎም ማለት እንታይ ማለት እዩ ክሕተት እዩ ዝግባእ ማለት ኣይትኸዱን ኢሉ ድዩ ዓጊትዎ ክንከዲና ኢሎሞ ድዩ ኣይትኸዱን ኢልዎ ክኸዱ ድሌት እኮ የብሎምን ኣብዚ ኮፍ ኢሎም እዮም ዘለው ክኸዱ ድሌት ዘይብሎም ድማ ዓዶም ጸሊኦም ወይ ናፍቕ ዓዲ ስለ ዘይብሎም ኣብቲ ዝኒእዎ ቦታ ኣብ ኬንዳ ምንባር ጥዒምዎም ኣይኮነን እንተኸይዶም እንታይ ከም ዘጋጥሞም ስለ ዝፈልጡ እዩ ክኸዱ ዘይደልዩ ዘለውማ እቲ ዝወፅሉ ምኽንያት እስካ ሕዚ ስለ ዘሎ እዩ ካብ መጀመሪኡ ዝመፅሉ ምኽንያትን ሕዚ ክኸድሉ ዘይደልዩሉ ምኽንያትንስ ተመሳሳሊ ሓንቲ እያ ናይ ውሕስንኦም ጉዳይ እዩ ዘተሓሳስቦም ምእንተ ሂወቶም ፈሪሖም እዮም መፅዮም ናብዚ ቦታ እዚ ክመፁ ከለው ናተቐተሉ ናተኣሰሩ ናተጨፍጨፉ እዮም መፅዮም ኢትኒክ ክሊንሲንግ እናተፈጸመ ናይ ዘርአዊ ጨፍጫፍ እናተፈጸመ ኣብቲ ዘለዎ ዝኾነ
ዝተዓጠቀ ጉጅለ ተፈጢሩ መረበቶም ዘስአኖም ሓይሊ ስለዝተፈጠረ ስለዝተጨፍጨፉ እዮም ሃዲሞም መፅኦም። ስለዚ ኣብ ኬንዳ ተዓቂቦም ግዜ ዝፅበዩ ዘለው ውሕስና ዝህቦም ናብቲ ዝነበርዎ መረበቶም ተመሊሶም ማንም ከም ዘይጭፍጭፎም ክረጋገፀሎም ስለ ዝደልዩ እዮም። ስለዚ እዚ ንምግባር ድማ ወይ ናትና ዝብልዎ ናቶም ዝብልዎ ዝተዓጠቀ ሓይሊ ኣንፃር ዕጡቃት ክቃለሰሎም ክምክተሎም ዝኽእል ፀጥታ ዘኽብረሎም ሓይሊ ሒዞም ክኣትዉ ኣለዎም። እዚ ማለት እቲ ናይ ትግራይ ሓይሊ ትግራይ ክሳዕ ክንድኡ ፀጥታ ውሕስቲ ድያ እኒኣ ኣብ ትግራይ ዝኒአ ፀጥታ ገለ ተወሳኺ ሕቶ እዩ። ተነኣሰ ግን ኣብ መቐለ ዶ ይነብሩ ኣለዉ ሓቂ ከምታ መቐለ ዝነብርዋ ዘለው ኣብታ መረበቶም ከይዶም ክነብሩ ዘኽእል ኣብ ዓዲግራት ኣብ ዓድዋ ይነብሩ ዘለዉ ኣብ ኬንዳ ኮይኖም ከምታ ኣብ ኬንዳ ኮይኖም ዝነብርዋ ዘለው ማለት ብዓይኒ ሰላም ክንሪኦ ከለና ካብቲ ዝተረፈ ነገር ዘኽእል ውሕስና ተነኣሰ ሒዞም ክኣትዉ ይደልዩ ዘውዝኒኡ ውሕስና እዮም ዝሓቱ ዘለው ማለት እዩ። እዚ ሕዚ እቲ ናይ ትግራይ ሓይሊ ምስኦም ክኣቱ ኣለዎ ዝበሃል ንኸምኡ እዩ ማለት ውሕስና ስለዝህቦም ደጀኖም ስለዝኾነ እዩ ካልእ ኣይኮነን። ካብኡ መንግስቲ ፌደራል ሰራዊት ትግራይ ሒዝካ ምእታው ኣይከኣልን ዝብል እንተኮይኑ ግን ካልእ ዘተኣማምን ኣማራፂ ኣይቀረበሎምን ኢና ንብል ዘለና። ካልእ ዘተኣማምን ኣማራፂ ኣይቀረበሎም ተነኣሰ ብንእሱ ነቶም ኣብኡ ዘለው ዝተዓጠቁ ኣካላት ነቶም ኣብ ገዝኦም ሰፊሮም ዘለው ኣይውፅኦምን ኣይባረረሎምን ነቲ ዝተዓጠቀ ኣይበተንን ናይ ምርግጋእ ምልክት ኣይርአየን። ካብኡ ከዓ ካልእ ይትረፍ እሺ መጀመርያ ከምኡ ንብል ነርና ድሕሪ ሕዚ ኣብ ቀረባ ግዜ እኮ ናብ ፀለምቲ ተኣቲ እዩ። ነቲ ናብ ፀለምቲ ዝኣተወ ኸ እንታይ ኢና ክንብሎ? ኣብ ፀለምቲ ድሕሪ ምእታው ተመሊሶም ናብ ትግራይ ዝተመለሱ ብዙሓት ኣካላት ኣለዉ ውሕስና ክረኽቡ ዘይከኣሉ ማለት እዩ ግልጋሎት እውን ዘይተመለሰ። ስለዚ እዚ ኩሉ ናብ ዝኾነላ ዓዲ ከይኸዱ ዝኸልከሎም ዘይኮነስ ዝኸልከሎም እቲ ዘሎ ኩውንነት እዩ ዝኸልከሎም ዘኽይድ ኩነት ስለዘየለ እዩ። እዚ ሪያሊቲ እዚ ኢና ንቕበል። እዚ ናይ ምፍታሕ ማንዴት ዘለዎ ሓላፍነት ዘለዎ ከዓ መንግስቲ ፌደራል እዩ። ስለዚ መንግስቲ ፌደራል እዚ ዘይገብር ዘሎ ድማ ኮነ ኢሉ እዩ ከጥፈአና እምበር ከንብረና ድሌት ስለ ዘይብሉ እዩ። ስለዚ ከጥፈአና እምበር ከንብረና ድሌት ዘይብሉ ሓይሊ ሕዚ መፅኡ ኣነ ወሰን ክሕሉ እየ ኣብ ውሽጢ ትግራይ ኣትየ ወሰነይ ከኽብር እየ እንተበለና ካልእ ዝሓሰበልና ዕላማ መፈፀሚ ሻጥር ምዃኑ እምበር ሰላማዊ ዝኾነ ሕቶ ሕጋዊ ዝኾነ ሕቶ ምዃኑ እናሓሰብና ክንታለል የብልናን። እቲ ዝውረ ዘሎ ወረ እውን ምስዚ ዝተተሓዘን ንከምዚ ዓይነት ዕላማ ከም መገልገልነት ኮይኑ ክውዕልን ዝተደለየ እዩ ንምባል እየ ኣልዒለዮ። ስለዚ ሎማዓንቲ ዝነበረና ፃንሒት ወይ ንሎማዓንቲ ሒዘዮ ዝፀናሕኩም ሓሳባት እዞም ዝሰማዕኩሞም እዮም። ኣብ ቀፃሊ ከምዚ ተመሳሰልቲ ዝኾኑ ወቕታዊ ዛዕባታት ሒዘ ክመፀኩም እየ። ናይ ማሕፈት ትግራይ ከምቲ ኣብ መእተዊ ነጊረኩም ዝነበርኩ ሳብስክራይብ ገይሮም ክከታተሉ ምሕፅንታ የቕርብ። ሳብስክራይብ ገይርኩም ተኸታተሉ። ብተወሳኺ ድማ ናብ ካልኦት ንክበፅሕ ሼር እናገበርኩም ላይክ እናገበርኩም ናይ ቻናልና ተበፃሓይነት ክሰፍሕ ክትሕግዙ ካብኡ ዝተረኣየኩም ማለት ብፍላይ ከምዚ ብቐጥታ ገፅ ንገፅ ክመፅእ ከለኹ ከዓ ዝተረኣየኩም ሓሳባት ዘለውኩም ሕቶታት ኣብ ኮሜንት ክተቐምጡለይ ኣነ እውን ኣብ ቀፃሊ ክመፅእ ከለኹ ንዕኦም እናሓሰብኩ መልሲ ሒዘ ድዩ ገለ ክመፅእ ክትገብሩ ይፅውዕ። ንዝነበረና ፃንሒት የመስግን። ሰናይ ቅንያት። ማሕፈት ትግራይ ኣሰር ስልጣነ ንኣድማዕነት። ማሕፈት ትግራይ ኣሰር ስልጣነ ንኣድማዕነት